موقوطي لإثيوبيا قسانة مخلئي مسارحي إمبر إرترا ناصنتا ختركمو لولاونتا رغاغيصا كتنبر تخيلا زبل حساب أينبرن حدا كاب عبي استراتيجياوي صقم غبصي ناي نيل ماي ابزي مايات زهلمو قطصار ناي غبصي بزيكا بزي مرغا نايتن اوشتتي ماي بقصلو بوتا زلو حغرات كمصا يخلني زبل امنت نيروم የገጠሙን ጠላቶቻችን ግን ትናንትና ላይ ቆመው ዛሬን የሚሻሙ ናቸው። እኛ ዛሬ ሰርተን ነገን ለማዋጀት እንተጋለን። ሎሚ ሓይልና ተዳኺሙ ለግን ሓደ መዓልቲ ሓይሊ ኣኪብና ክመፅእ ንኽእል ኢና ኢሎም ከም ዝዛረቡ ይፈልጡ ነይሩ። ስለዚ ሰውራ ናይ ኤርትራ ገምጋም ወሲዱ ነይሩ። እዚ ነገር እዚ ብሓይሊ ሎም ስለ ዝፀብለልናዮም ኢትዮጵያ ካልእን ሓጊዞሞም ግዜ ወሲዶም ተኣኻኺቦም ቀላፅቦም ኣኪቦም ክመፁ ክእሉ እዮም እሞ ነቲ ተቓሊስና ነምፅኦ ዘለና ነፃነት ኣይንኣምነሉ ኢና ክብሉ ክእሉ እዮም። ስለዚ ካብኣቶም ንላዕሊ ወፃኢ ሓሊፍና ብዓለም ደረጃ ኣፍልጦ ረኺብና ሬፈረንደም ጌርና እታ ጉዳይ ከነብል ኣለና ይብሉ ነይሮም። መዓት ወታደራትን እዮም ዝማረኹ ዘለዉ ከም ትሪእዎ ኣብዚ ሒዝና ተባሂሉ ንኤርትራ ኩሉ ግዜ ከም መህደሚ ናይቲ ፕሮፓጋንዳ ናቶም ምዃኑ ስለዘይተርፍ በዓላቶም ሰቂሎም ዘበግሱ ዘንቀሳቀስዎ ዝነበሩ ብረት እዩ ዝኸውን። በዓልካ ተበግሶ በዓልካ ትሕዞ ሽዑ ፊልም ትሰርሓላ ውሽጢ ዓድኻ ማለት እዩ። እያንዳንዱ የሚወረወሩብን ድንጋዮች ተግዳሮቶች ለግንባታ እንደሚውል ብሎኬት እንጠቀምባቸዋለን። እያንዳንዱ ጦር እያንዳንዱ ፍላጻ እንደ አርማታ እንጠቀምበታለን። የሻቢያ ጀነራሎችም አብረዋሉ አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው። ወልቃይትን አስረክቡን እኛ 4 ኪሎ እናስረክባችሁ ነው የተባሉ። ኤርትራ በሄደበት ጊዜ የተናገሩትን ነው በውስጡ በጣም የቆየ ቪዲዮ ሆኖ ግን እንዴት አብረው እንደሚሰሩ ራሳቸው ሲናገሩ ሁለቱ ሀገሮች መካከል ሰፊ የሆነ ጥምረትና ግንኙነት እንዳለ የሚያሳይ የሆነ የአንድ የገጠሙን ጠላቶቻችን ግን ትናንትና ላይ ቆመው ዛሬን የሚሻሙ ናቸው። እኛ ዛሬ ሰርተን ነገን ለማዋጀት እንተጋለን። እነሱ ትናንትና ላይ ቆመው ዛሬን ለመሻማት ይሽቀዳደማሉ። ካደፈው ገላና ከኮሰመነው መንደር ከጠወለገው ዘንባባና ከማይሻገረው ከተማ በቀር ምን ተረፈን ምን ቀረን የት ደረስን ቢባሉ መልስ የላቸውም። ከም ትሪእዎ ዘለኹም እቲ ሃገራዊ ቴሌቪዥን ተራ ፕሮፓጋንዳ ወይ እውን ሚድያታት ኣይኮኑን። ነቲ እዛ ዘረባ እዚኣ ኣነ ኣይሰማዕኮ ነይረ ሙሉእ እቲ ዘረቦ ስለዘይሰምዖ ኣብ ገለገሊኡ ግን ሓቢኦሞ ዝነበሩ ዘረባ ንሱ ኣብ መድረክ ዝዛረቦ ይሓብዎ እዮም ኣብቲ ህዝቢ ንመጥቃዕቲ ክጠቕሞም ይመስለኒ። ቆራሪፆም ይኣልይዎ ብዙሕ ቪድዮታት ናቱ ኤዲትድ ስለ ዝኸውን ቆሪፆም ኣትሪፎሞ ይፀንሑ። ሽዑ ኤርትራ ገለ ምስ በለት ይጥቀሙሉ ቅድሚ ሕጂ ኣብ ብዙሕ ኩነታት ርኢናዮ። ሕጂ እውን እንታይ ዝብል ዘሎ ፀላትና ኣብ ድሕሪት ኮይኖም ዝነብሩ ዘለዉ ማዕሬና ክምዕብሉን ክግስግሱን ዘይከኣሉ ኣብ ድሕሪት ኮይኖም ንዓና ብናይ ትማሊ ፀወታታት ክርብሹና ዝፍትኑ እዮም እናበለ ብዙሕ እዩ ዝዛረብ ኣብዚ ወላ ናይ ቆልዑ ዘረባ ምዃኑን ምንታይ ትፈልጥ እንታይ ዝብል ኣሎ ሓንቲ ሞቲቬሽናል ስፒች ኣላ ፀላእትኻ ዝደርበዩልካ እምኒ ፀላእተይ ዝደርበዩለ እምኒ ተጠቒመስ ገዛ ሰሪሐ ገለ ዝብል ኣሎ ዘረባ ኣብዚ ናይ ቲክቶክ ገለ ወይ ገለ ኣብ ሚድያ ክትሓልፍ ከለካ ከም ናይ ሞቲቬሽን ገለ ይጥቀሙሉ እዮም። ከምኡ ይጥቀም እዩ። ኣብ ድሕሪት ዘረባ ኣላ ትምፅና ኢላ ከምፃልክመ ከምኡ ኢሎም ኣብቲ ታሽሞም ፅኦም ኣሎ ኣይደና ዌር ዳት ኢዝ ከስምዖ ኣብዚ እንደሚውል ብሎኬቱብን ድንጋዮች እውነት ነው። እያንዳንዱ የሚወረወሩብን ድንጋዮች ተግዳሮቶች ለግንባታ እንደሚውል ብሎኬት እንጠቀምባቸዋለን። እያንዳንዱ ጦር እያንዳንዱ ፍላጻ እንደ አርማታ እንጠቀምበታለን። እያንዳንዱን ስድብ እያንዳንዱን የቅናት ጩኸት እንደ ማንቂያ ደውል እንጠቀምበታለን። ስለዚ እዚ ናይ ተራ ሞቲቬሽናል ስፒችስ ኣብ ካልእ ዝጥቀሙሉ እዩ። መጀመርያ ማለት እዩ ናዕባኻ ዝድርቢ እምኒ የለን ንስኻ ኢኻ ደርባይ you are the one ነቲ ሪጅናል ሴኪሪቲ and stability ትርብሽ ዘለካ ቁፅሪ ሓደ ንስኻ ኢኻ። ዘይባሕሩ ዝደሊ ዘሎ ንስኻ፣ ዘይወደቡ ዝደሊ ዘሎ ንስኻ፣ ዘይፀጋታቱን ዘይሃብቱን ዝደሊ ዘሎ ንስኻ፣ ብሓይሊ ክወስድ እየ ዝብል ዘሎ ንስኻ። so who are you blaming? መን እዩ ናባኻ መፅኡ መሬትካ ክወስድ ዝደለየ
ግራት ካኾስስ ደለ ማይ ካኾስስ ደለ ካሎት ገይሮም go talk to them, go have conversation with them, don't talk to us. ኤርትራ በምሳኻ ካባኻ ኤርትራ ውስጥ ደልዮ ነገር የብሉ ኤርትራ ካብ ኢትዮጵያ ውስጥ ደልዮ የብላ ነፍሳ ዝኻለት ዝኣክል ኣኺሉ ዝተርፍ ጸጋታ ዘለዎ ሃገር እያ ስለዚ እምኒ ዝድርብየልካ ትድርብ እምኒ ስኻ ኢኻ ኩሉ ግዜ ናይ ነገር ናይ ሽግር እምኒ ትድርብ ዘለኻ ስኻ ኢኻ እቶም ኣብ ዓድኻ እምኒ ደርብዮም ወይ እውን ብብረት ገይሮም ዝድክሩኻ ዘለዉ ድማ ተመሳሳሊ ብናትካ ጸገም ዝተበገሱ እዮም እምበር ምስ ኤርትራ ይኹም ምስ ካልእ ስለ ዝሓበሩ ይኮኑ ከም ዝኾኑ ዘሎ እዚ ዘረባ እዚ ግን ንሱ ዝጥቀመሉ ዘሎ ኦፍ ኮርስ ደረጃ ህዝቢ ደረጃ ንቕሓት ናይቲ ሃገሩ ኣብ ግምት ኢኻ ሓደ መራሒ ኣብ በረኻታት ወይ እውን ኣብ ናይሽ ከተማታት ዝቕመጥ ዘሎ ህዝቢ ከምዚ ንሱ ዝዛረቦ ዘሎ ናይ ብሓቂ ልቦና ዝመስል ናይ ብሓቂ ልቡ ክትንክፍ ዝኽእል ዝመስል ዘረባ እዩ ናይ ቀጻላ ሚድያ ዘለና ንሰምዖን ገለ ዘለና መላገፂ ዘረባ ክመስል ይኽእል እዩ መራሒ ናይ ሃገር ደስኢልካ ከምዚ ተረካብ ናይ ቲክቶክ ዘረባ ክዛረብ ይኽእል እዩ ክትብል ትኽእል ኢኻ ግን ንካልእ ሰብ ግን ከምዚ ዓብ ልቦና ክመስሎ ይኽእል እዩ ስለዚ ዘየለ ፀላእቲ ክፈጥር እዩ ዝፍትን ዘሎ ፀላእቲ እንተለካ ከይድካ ኮንፍሮንት ግበር ኤርትራ ፀላኢ ከም ፀላኢ ኣቕሚጥካ ንኤርትራ ፕሮፓጋንዳ ፀራ ሰራሕ ኣለካ እንዲኻ ግን ንኤርትራ ዝምልከት ጉዳይ የብልኩም እዚ ግን ንሓያለ እዋን ፀኒሑ እዩ وحج تريبو دلهم زرباون أكيد ما خاخيبه ما بحرة أفريقيا دي أبيو إند بدأ بخص فيه هذي شفت حزنا لنا by the way أبزي نيروتي شفت حزنا يزولو زلو كم تريبو مزلهم معاتو تهدراتون يمزمار غزلو كم تريبو أبزي حزنا تباهيلو نيرترا كل زي كما مهدا من هايتي بروباغندا ناتهم مخانوس اللي زي تعرف بعلاتهم سقيلهم زبقسو زين كساقسو وزن بربرتي زخون بعلها تبقسو بعلها تحزو شعود فيلم تسرح الله وش تعد خمالتي this is nothing new and كم زي عينو ترسح جاي كصوتو كم زغولا بزع جزيرينا مالنا كل جزير صوتو لتكتيكيو أقدم أبيلهم نزياقن مدالو غيرهم لاني روميا حنت بزي اسمعوا لا يتدرج عند سبسبة نبر أرينا لا يتدرج سبسبة كأن زمنه كاسي يتساتف بد ሄኖክ የሚባል ከወሎ አካባቢ ሄደ ከሸዋም እንደዚሁ አንድ ብሩክ የሚባል ልጅ የተሳተፈበት ከጎንደር አንድ ሀብት የሚባል ልጅ አድርገዋል የቲፒኤልኤፍ ጀነራሎችም አብረዋል የሻቢያ ጀነራሎችም አብረዋል አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው ወልቃይትን አስረክቡን እኛ 4 ኪሎ እናስረክባችሁ ነው የተባለው ከምትሪ ወደለኩም እዚቲ ይዱሂቡ መጥዩ ናይ ባሕቂ ወረዳ ዝኾነ ፕሮፓጋንዳ ይዘለዎ ሓደ ሰብ ካፋኖ ይዱሂቡ መጥዩ ናይ በሙሉ ምስጢራት ናይ ፋኖ ይፈልጠ ስለዚ ምስ ሻዕብያ ተራኺቦም ነይሮም እዮም ጀነራላት ናይ ህወሓት ተራኺቦም ነይሮም እዮም እቶም ህወሓት ድማ አትሊስት መኒ ዝሓት ዘሎ እቲ ወልቃይትን ጠገደን ትግራይ ተረኪብኩሞ 4 ኪሎ ከነብፅሓኩም ክንሕግዘኩም ኢና ኢሎሞም ይብል ኣሎ ስለዚ ኩሉ እቲ ገይም እንታይ ማለት እዩ ንህዝቢ ኣምሓራ ኣንጻር እቲ ፋኖ ንምስላፍ እዩ ፋኖ ነና ኣምሓራስ እቲ ወልቃይት ዝበሃል ኣገዳሲ ክፋል ናይ ቃልሲ ስለ ዝኾነ ኣቦ ይብፅሓኒ ዝብልዎ ሕቶ እውን ስለ ዘለዎም ነዚ ሕቶ እዚ ክሸይጥ ዝኽእል መራሒ ናይ ፋኖ ድማ ንህዝቢ ኣምሓራ ዝውክል ኣይኮነ ንምባል ዝጥቀመሉ ዘለዎ እዩ ኩሉ እቲ ገይም ግን እንታይ እዩ ኣብ ውሽጢ ሃገር ዲቫይድ ኤንድ ኮንከር መቃቂልካ ነቲ ሃገር ንተጋሩ ከም ዜጋታት ናይ ካልእ ሃገር ናገለ ኣምሓራ ድማ ዜጋ ከም ካልእ ሃገር ብልፅግና እታ 4 ኪሎ ዘሎ ካልእ ናይ ብሓቂ ድራማ ውሽጢ ሃገር ከምዚ ይስራሕ እዩ ሰብ ኣብ መንግስቲ ናይቲ ሃገርሲ ኣብ ውሽጢ ሃገር ድራማ ይሰርሕኒ ኣብ ወፃኢቲ ኣብ ምስ ወፃኢ ናይ ወፃኢ ሓይልታት ገለ ድራማታት ክሰርሕ ይኽእል እዩ ዝሪኦ ዘለና ክሊርሊ እቲ ብልፅግና ባዕሉ ዝፃወቶ ዘሎ ድራማ እዩ ባዕሉ ዘሰላስሎ ዘሎ ሽግሪ ባዕሎም ዝፈጥርዎ ዘሎ ተዋስኦ እዩ ኣብ ውሽጢ ዓዲ ሓንሳብ ኦሮሞ ኮንካ ምስ ኣምሓራ ሓንሳብ ኣምሓራ ኮንካ አንጻር ትግራይ ሓንሳብ ትግራይ ተጋሩ ናምሓሩ ኣምሓሩ ናሓትሕትካ እንታይ እዩ ኦሮሞ ናሓትሕትካ እንታይ እዩ በቃ እቲ ድራማ ናይቲ ውሽጦም እዩ እዚ ድራማ እዚ ክፈትሖ ስለዘይከኣለ ብልፅግና ናብ መን እዩ ዘስክሮ ዘሎ ናብ ኤርትራ ከምኡ ድማ ናብ ግብፂ እዚ ከዓ ተደጋጋሚ ንሪኦ ዘለና ለንከነ ኤርትራ ምስ ግብፂ ርክብ ኣለዋ ዝብል ትንፋሶም ክወፅኡ ይደልዩ ዘሎ ኣብዚ ስምዕዎም ሕጂ ወረርቲ ሚድያ ናይ ግብፂ እውን ፅቡቅ ዝኾነ ፅቡቅ ዝኾነ ጎስጓስ ይገብረሎም ኣሎ መሰለና ኣብኡ ንክፅለሉ እዮም ደልዮም ደለው የኤርትራን አንድነት ኦልሞስት እና ስራዎቹን የሚያጋልጡ የሆኑ አንዳንድ ሀሳቦች ውስጡ ስለሰማውበት ነው እስኪ እንስማው
وفي شأن آخر يتوجه وزير الخارجية سامح شكري اليوم العاصمة الإريترية أسمر بأن وزير الخارجية سوف ኤርትራ በሄደበት ጊዜ የተናገሩትን ነው። በውስጡ በጣም የቆየ ቪዲዮ ሆኖ ግን እንዴት አብረው እንደሚሰሩ ራሳቸው ሲናገሩ ሁለቱ ሀገሮች መካከል ሰፊ የሆነ ጥምረትና ግንኙነት እንዳለ የሚያሳይ የሆነ የአንድ رسالة شفهية من عبد الفتاح السيسي وداجو إساياس يميجل العلاقة المصرية الإرترية يدت الثورة حجي انت يوم زبل زلو مسيلكم زوم سبازياتهم تعنا زلو مزبي كونون انت يزبل زلو قبتي مسيرترا ازيو عمقو زلو زمدنا كم زلو ميديانا قبتي بزعو زي دزارب كم تجي بيرترا لحنتي زربن دي زقو دايزي بقبتاويان ግን መንግስት ግብጽ ምስ ኤርትራ ብዙሕ ስምምዕ ገይሩ ከም ዘሎን ኣዝዩ ዕምቆ ዘለዎ ሽርክነት ከም ዘሎን ሕሉፍ ሓሊፎም ድማቶም ግብጽ ማለት እዩ ሰውራ ናይ ህዝቢ ኤርትራ ሰውራ ናይ ቃልሲ ናይ ህዝቢ ኤርትራ ኣብ ግብጽ መሰረት ነይርዎ ምስ ግብጽ ምትእስሳር ነይርዎ ግብጽ ድማ ኣብቲ ሰውራው ቃልሲ ናይ ህዝቢ ኤርትራ ዓባ በርክቶ ዝገበረት ያይሎም ኣብቲ ዶኩመንታሪ ናቶም ናይ ፊልም ናይ ግብጽ ማለት እዩ ከም ዝሪዎ ዘለኹም ገይሮም የብጽዎ ኣለዉ ሕጂ እንታይ ይገብር ኣሎ እዚ ትሪዎ ዘለዎም ሰብኣይ ስለበ የአይን ኢትዮጵያውያን ምህር ኣለኹ ዝብል እንዲ ኣብ ዓዲ ዕራት ሓንቲ ዓይኒ ይነግስ ምስጢር ሓደ ምስጢረ ስላሴ ዝፈትሑ ኮይኑ ዝዛረቦም ዘለዉ ሻዕብያ ሰውራ ናይ ኤርትራውያን ግብጽ ኣበጊሳቶ ግብጽ ኣደጊፋቶ so what it's not the first time ሓደ ቃልሲ ዝገብር ህዝቢ ዝኾነ ይኹን ካል ሓይሊ ክሕግዞ كل كيت أفريقيا خيط كحتته نعاسي كابتليان زنا جفا كمان دي قالوا تمسيهم دي يكونوا زحج زخانيرة and forever كاسب حج زكالو ساج سزي إيرترا مس جبتي وين سورانا إيرترا حب جبت حاجة استرخبة جرم كم زين حفر قلة جبت هويان حق زمنا يوم قلة لا حب نبريد مسألة زلوا got to hell يا ريت مس جبت كمان مور عم كوزلوا شركة جبرين لنا نقوم شيء نقص لنا كامبين نجبر زلنا بس جبتي من السعودية عبيت دي لسكن جبر and forever نفت بحرنا هم زيت قرب زجبركم زغل من قدك فترين عند دلنا بغلط أمنا ترى يكونس بدخامنا برهاسنا بقالسنا بمختنا ترى يكونه بس قالوا تجرات شركة جيرنا بحرنا بمعدة تريوانبر كم دليتكم تريوان تتقاملون كخونا يكلني يس كفيلكم على ملخاوي حقي بقانقانا ينقدي كفيلكم كتقام تخليهم لك كم تعب جبتوا خيتكم تقبروا هذا لهم كما كفيلكم كتقام تخليهم كابون اليوغن مزخونه يكون حيلي and Egypt is one of the best candidates مسانا شركنا نخجبر and why is that أبزيره President إسحاق زبالوك محجس مستيرين رقيبنا يلوم عندهم عطازهم سبازياتهم نحنا كوز سكفيد مسلم دللا زي سكفنا ويون حفروا ليد مسلم أخبركي يناقرالو ግብጽ የኤርትራን የሀገርነት ጉዳይ እምትደግፈው ለምንድን ነው? ለራሷ ጥቅም ብላ ነው፣ ኢትዮጵያን ለማጥቃት ብላ ነው፣ ለአባይ ውሃ ብላ ነው ብለው ይናገሩ ነበር። እስቲ እንመልከተው። ብዙሕ ታሪኻዊ ምክንያታት ኣለዎ። ናይ ግብጽ ደገፍ ንኤርትራ ወይ ደገፍ ተዳነሩ ኮይኑ ንኤርትራ ከም ሞጓጤ ንኢትዮጵያ ቅሳነት መኽልኢ መሳርሒ እምበር ኤርትራ ናጽነታ ክትረክብሞ ልኡላውነት ኣረጋጊጻ ክትነብር ትኽእላ ዝብል ሓሳብ ኣይነበረን። ሓደ ካብ ዓብዪ ስትራቴጂያዊ ፀገም ግብፂ ናይ ኒል ማይ ኣብዚ ማያት እዚ ዝህሉ ቁፅፃር ናይ ግብፂ ዘይምርግጋእ ናይተን ኣብ ውሽጢ እቲ ማይ ዝብገሰሉ ቦታ ዘለዎ ሃገራት ክመፅእ ይኽእልን እዩ ዝብል እምነት ነይርዎም። እዚ ኣሉታዊ ጠማምታት ከመይ ገይሩ ማዕቢሉ ኣብ ናይ ግብጽ ፖለቲከኛታት ናቱ ታሪክ ኣለዎ። እንግዲህ እንዳያችሁት ነው። በነገራችን ላይ ይሄ ሴራ ከራሳቸው ከኢሳያስ አፈወርቂ እንደሰማነው ግብጽ በደንብ ነበር የምታግዛ። ግርም ገበረት ኮን ብለኩም አለና I think it ምናልባት በይነ ከከውን ስካፕ ኮሜንት ከሰማዕኩም ይደለ ኤርትራ ምስ ግብጽ ሽርክነት ክትገብር ሕማቅ ትስምዑ ኤርትራ ወለዲ انت ኤርትራ ምስ ግብጽ ሽርክነት ክትገብር ሕማቅ ትስምዑ ኤርትራው እንታ ዓይነት ኤርትራው ስለ ዝኾነ ወይ እንታይ ዓይነት ስምዒት ስለ ዘለዎ ኢትዮጵያ ተተዳሊና መፂና እዚ ደይኮነን ቋንቋናቶም ኤርትራ ምስ ግብጽ ይኮነ ምስ ጅንዕፍሪት ሽርክነት ክትገብር ኤቭሪ ራይት ኣለዋ። ስምዑዎም እዚኦም ጎረቤት ሕዝካ ከመይ ጌርካ ትቀስ እናገኛለን። በቦሌም ሆነ በባሌ ህዝባችን አሁን 130 ሚሊዮን ነው። በሚቀጥሉት 25 ዓመታት 200 ሚሊዮን ይሆናል። እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል? ፌር አይደለም።
تريود لهم زي فيلد مارشال يتبهال نكرم مروخيو جدما حلقة صافنا سراويتنا إثيوبيا أمين كابزن العلي هذا حجر دليتاتون حلمناتون أجنداناتون بلاناتون كابزن العلي أنا سيروك نقرأ كايكلني لومي 230 مليون لنا رسران حمشان عمد دما 300 مليون كن كوننا يبلالو أرنا بخميم زفاريو زخانة that's their thing ناتهم قداي نسو كم 230 مليون ناب 300 مليون كنبازع هنا قبل كل زبير تراجل كابتو زلوا 300 مليون يكوني زبل زلوا شو مالت زيوم سبات زياتهم قبل علينا زلوا حلمن بهجن انتهي مخانو نريا لنا إذا كل زربانا تزرب خلو يس ببيرترا زوم سبازياتهم حوتاتيانيوم نداياتيوم قالين عن بهال زلو قل إذا زربازي بتدهاي السلفل نايت منقسي نهزبو بروباغندا يقبرالو ودا زاري مين أنا نتوم next generation تاي ترجمزي نتوم نزمت سلو ولدوسي انتاي تلو زلو وزن يرتراوي أنا كم حدا يرتراوي دكاي هنا بوتاك نبريم أبي يرترا نبرد نحرقين نمسي كمي عينت حجرية تصبيهم زلا إيرترا مالتي يكون كمي عينت بده كاب جروبتنا يتصبيهم زلو كتحسب يقد دكايزي منقس إيرترا يحسب له لك تقول خليقة منقس إيرترا حسب له هلو قوني بات إذا حسب له زلو نزمت زلو 5 عامات انتاي كوني and where do we stand with that معناته زيوم سبازياتهم أبزمت زلو 10 عامات 3 عامات انتاي قبرهم زخوني نقولنا له and by the way كل جزء point of reference ناتهم تايبلو هاي لسلاسة ني جبت أويان هذا معلتي دكاي ديغا غيروم نيلسي تبكيهم يوم ويون ربحنا إثيوبيا كملسوا يوم أنا عم مثلا زي بالليل فكيروا مو شو ملس لما نتحل ما بقيسوا بلتقنا لما وديهم ويلهم زجهاروا لنا تبي غلا زربا أبي أحمد دبقسوا زلوا دما زي ولا ونا أبي أحمد تدي سلطو دحريز ما تسلو منقستي نكسالو تعبت الأخلو ويبلو نساتهم نعلامهم long term plan علنا إزي حتى زدما استراتيجيكاوي بلان ناي إثيوبيا يمزونا له استراتيجيكاوي مالت كندزنا وحق زي وسيدو كفت أمزلوا مالتيو حتى يفتق بحري بإيرترا مالتيو بخالق يمسلكم بإيرترا نيثيوبيا استراتيجيكاوي إمبيراتيفي ويون استراتيجيكاوي بلانيو ننوع زغزله كل زغفل واقع كغفلوا له زلوا قداي يبنوا له سلازي إيرترا حج من البات عقمل لنا حج أبصبو كونديشن سالنا ويون استراتيجيكالي دبلوماتيكالي أبصبو كنتات كنلو نخلينا كارت قدم زنبرنا إذا حلف بدوهات سلازي أبز حجو خينا نزمت زلو 5 عمديو 10 عمديو 10 عمديو إزيس أجامزي أنت جم فيلو متيو أنت هيك نقبر نخل for example أنا أبنات كوكمي منكسي إيرترا أفشان شعت 290 حدا إيرترا ناس أمس جبران تجير حيل نيرو باور نيرو وسكوسن يخل نيرو أبتوان تخيلوا أنت تجيرو بقولت مثلا نزرق عقص أنا تنت ببوليتيكاوي منجدي بريفرندم جيرو دما حسب نحور نت منجدي كالاي جزء تجمعتي لك ما تزخل حتى مخاني فلت نيري بريزنت سياسكم يزار نيرا سمانين شو ما تندقل لومي حيلنا تداخيم لكن حدا معلت حيلا كيمنا خمس نخلينا يلوم كم زاربي فلت نير زي صورنا يرترا جم وسيد نيرو زين جرزي بحيل لهم سلت قبل النام إثيوبيا كالن حجزهم جزء وسيدهم تأهايهم كلاتهم عكيمهم كموت خليهم نتي تقاليسنا نمصوز لنا نتنت أين عملوا لنا كل خليهم سلزي كابعتهم نلعلي وسع حليفنا بعلم درجة أغلو أفلوت رغيبنا ريفرندم جينا تقولي كان بلا لنا يبنيرم بزي هذا استراتيجيكاوي مفتحين تبدزنا برا بدهويو 30 همشان عمد دمان كساق السنالو أو 30 همشان عمد جنتاي خبلو جمينا بالو ولا ونت ريفرندم أين قبلونينا سزي أبون حتى لنا يبلو سلزي لومكم يبلو كم زي أبي أحمد قبلو تسنه زي جنرال زبلو زلو أبز قصون زلو كونتات دمان تاي كنقبر نخل نزي حجي قطبانا كنحيل انتقيلنا حزبنا كبزح ندحرقيلو دبلوماتيكالي أقداسنت نحلو النام سكده صباح نقول نحنا ناتنا بلان تايبلونا له كمير تراوي عندما نحنا خي نزي كونتات زي كمتي بريفرندم غيرهم زعصو حجي دما نزمت كمت زخل فتنا انتاي كنقبر نخل نزبل تمنقسي كم زحجي زقبرو زلو حقد اساس زخون استراتيجيكا وركبات مسجبت يكون مسعوديه زقبر زلو زياتهم تم ازيم اقدسي نزمت فتنا كاب زخون يكون كمت زخل فتنان بدهون كتحنونا زخول يوم إليه زعمنانه نداتس واي دما منكسي إرترا أبز قدايزي زقبرو زلو وعزو بملو لبنان ندقفو ورك حدا جزء كابتو زلوون العلي نكخيط إن دليو زلنا سلامتكم نبلا لنا مسيلكم زلنا يا مدرخ أزيو أقداسي وانيو مغنياتو أقدست شركة النتات
ንኽፍጸሙ ተኽእሎ ኣለዎም